مساء الخير. أهلا ومرحبا بكم في الباهية وهران في الدورة العاشرة لمهرجان وهران الدولي للفيلم العربي. أرحب بكم وأسعد بلقائكم رفقة صديقتي الزميلة ماريا بن عادل التي ترافقني في هذه الدورة. مساء الخير، أهلا بكم، أهلا بالأسرة الفنية والأسرة الإعلامية، معالي وزير الثقافة، والي ولاية وهران، مشاهدينا عبر الشاشة الصغيرة، الحضور الكريم، أهلا بكم في الطبعة العاشرة لمهرجان وهران للفيلم الدولي. أرحب بكم مجددا وأنتم تزفون وهران للمرة العاشرة عروسا للسينما. ራሔና። ሓባይብና፣ ሰሙንኩም ጽቡቕ ኣሕሊፍኩሞ ክትኮኑ ተስፋ ይገብር። ንሎሚ ድማ ከምቲ ልሙድ ዝተፈለየ ጋሻ፣ ዝተፈለየ ዕላል ሒዝና መጺና ኣለና። ናይ ሎሚ ፍሉይ ዘብሎ ንዓይ እውን ዝኸብደኒ ማለት እዩ። ኮናትል ሒዘ ዝዕልሎ ዘለኹ ኣዝየ ዘኽብሮን ዝፈትዎን ሓደን ብሉጽን ሓውና ማሕሙድ ሒዘልኩም መጽየ ኣለኹ። ሓቢቢ፣ ዕድሜና ኣኽቢርካ ምስቲ ጸቢብ ግዜኻ ነዚ ዕድል ዝሃብካና ብሽመይን ብሽም ዓምና ትጀን ልባዊ ቅድም ምስጋና እዩ ሓቢቢ። ቴንክ ዩ፣ ቴንክ ዩ ያሲን። ኣነ እውን የመስግነካ ብጣዕሚ፣ ከምኡ እውን ታጅ ሓውና። ናይ ብሓቂ ነዊሕ ግዜ ጌርና ካብ ንቋፀር፣ ግን መዓልቱ ኣኺሉ እንቋዕ ገፅ ገፅ ተረኣና። ዝገርም እዩ። ከማኻ ጌርና እቲ ንዓኻ ግዜኻ ዘጥፋእናዮ እስከ ክልተ ኣንስቲ ምተመርዓናሉ ነርና። ዓመትን ገለን ጌርና ክነምፀካ፣ ክነምፀካ፣ ክነምፀካ። ያ። ኣልሚም ኣዝዩ ኩሉ ግዜ ኣለዎ ደሓን። ያ። ያ፣ ገፊሕ ስራሕ ስለ ዘለካ። ብናይ ውልቀይ ከዓኒ ካብቶም ኣዝየ ዘድንቐካ፣ ኣዝየ ዝግረም፣ ብዙሓት ዘገርሙኒ ፍጡራት ኣለዉ ኣብዛ ዓለም፣ ግን ሓደ ካብኣቶም ምዃንካ በዚ ኣጋጣሚ ክነግረካ ማለት እዩ። ቴንክ ዩ፣ ቴንክ ዩ፣ ቴንክ ዩ። ናይ ብጣዕሚ ብሓቂ የመስግን። ዝድነቕን ዝቐንእን ወረገይ እንታይ ከዘፍራሕ ኣለን ዘይነግረካ፣ የቐንእ ብኣኻ ዘለካ ብቕዓት ክእለት ምስኡ እቲ ቅንዕና ልክዕ ከምዚ ፍሽኽታ ናትካ ከምኡ እዩ እቲ ውሽጢ ልብኻ እሞ ክነግረካ ይደሊ ሓቢቢ። ከየብዝሕ ናብ ምንታይ ክንኣቱ፣ ብዙሕ ግዜ ንስኻ ኣብቲ ናትና ዓለም ወይ ኣብቲ ናይ ኤርትራውያን ኣእምሮ ብፅሑፋት ብዙሕ ግዜ ተደይ ኮይኑ ብስእሊ፣ እቶም ናይ ኣዕራብ፣ ናይ ዓረብ ባክግራውንድ ዘለዎም ወይ ኣዕራብ እንታይ ኢሉኒ ሓደ ዓርከይ ብዛዕባኻ ምስ ነገርኮ፣ እሱ ዳ ኣይትፈልጦን ዲኻ ኢሉኒ። ሬድ ቡል ናይ ሃገራት ኣዕራብ እንዲ ኢሉኒ። የሓዝን እዩ ሓደ ሓደ ግዜ ንሕና ክንጥቀመልካ ብዘይ ምኽኣልና ማለት እዩ። ንዝኾነ ዕላለይ ብምንታይ ክንጅምሮ ደልየ? ዝገርመኒ ነገር ኣሎ። እቲ ብቕዓት ናትካ እንዳገለጽናዮ ስለ ንኸይድ ኣነ ከየባላሽዎ፣ ብዛዕባ ናይ ኣልጀዚራ ናይ ፖለቲካዊ ትንተና ብጀካ እቲ ናይ ጋዜጠኝነት እስከ ንእሽተይ ብዛዕባኡ ዕለና ሓቢቢ። ኦኬ፣ ቴንክ ዩ ያሲን ሓወይ፣ ብጣዕሚ እየ ዘመስግነካ። መቸም ስፒችለስ እየ፣ ዝብሎ ነገር የብለይን ብዛዕባ እቲ ዘቕረብካዮን ዝበልካዮን። ኣይ ሆፕ ሶ ክንድኡ ክኸውን ንዕኡ ክዕቅን ተስፋ ገብር። ብዝኾነ ብዛዕባ እቲ ናይ ሜድያ እንተኾይኑ፣ ያ፣ ኣብ ዝተፈላለያ ቻናላት፣ ኢንተርናሽናል ዝኾና ቻናላት ይካፈል እየ፣ ከም ተንታናይ ኮይነ ይካፈል። ስፔሻሊ ኣብዚ ናይ ሆርን ኦፍ ኣፍሪካ ኢሹስ ኣብ ዝህልወሉ ግዜ ከም ኣናላይዝ ንክገብር ይዕድሙኒ። ኣብ ዝተፈላለየ ቻናላት እዩ። ንኣብነት ሞር ኣብ ዓረብያ፣ ሳሕቲ እውን ጀዚራ እውን ቅድም ምስኦም ኣብቲ ናይ ዌብሳይት ሰሪሐ ስለ ዝነበርኩ፣ ዶቸ ቬለ፣ ፍራንስ 24 ዝበሃል ናይ ፈረንሳ፣ ዶቸ ቬለ ናይ ጀርመን እያ፣ ሑራ ዝበሃል ናይ ኣሜሪካ፣ ዓረብያ ናይ ስዑድ ዓረብያ ማለት እዩ። ከምኡ እውን ካልእ ብዙሓት ቻናላት ይዕድማኒ፣ ብዛዕባ ኤርትራ፣ ብዛዕባ ኢትዮጵያ፣ ሶማልያ፣ ኮታ ሆርን ኦፍ ኣፍሪካ ዝበሃል ዞን ብዛዕባኡ ንክንዛረብ፣ ብዛዕባ ኣብኡ ዘሎ ምዕባሌታት፣ ፖለቲካዊ ምዕባሌታት መፅየ ኣብቲ ቻናላት መፅየ የቕርብ እየ ናተይ ትንተና ማለት እዩ። ንምንታይ እቲ ስፔሻሊቲ ናተይ እውን ኣብኡ ስለ ዝኾነ እቲ ዓውደ ትምህርቲ ዝተምሃርክዎ ማለት እዩ። ኣብ ካልእ እውን ገለ ጋዜጣታት እውን ርእይቶ ይፅሕፍ፣ ኣርቲክል ዝገብር፣ ከምኡ እውን ከም ኣናላይዝ ንክገብር ዝፅውዑንን ዝዕድሙንን ብዙሓት እዮም። ሶ ከምኡ መስል ብሕፅር ዝበለ፣ ምናልባሽ ዳሕራይ እስፋሕ ኣቢልና ንዛረበሉ ንኸውን። እወ፣ ናትካ ክሓፅር ኣይክእልኒ፣ ኣዝዩ ነዊሕ እዩ። ኣብቲ ነዊሕ እውን ሕፂርካዮ ኣዝዩ ነዊሕ እዩ። ኣብቲ ነዊሕ እውን ሕፂርካዮ ማለት እዩ። ንምንታይ ከምኡ ደልየ? ንኣብነት ከምዚ ክትብሎ ዝፀናሕካ፣ ብፍላይ ኣብቲ ናይ ቋንቋ ዓረብ ተዛራቢ ንዓኻ ዘይፈልጠካ ሰብ የለን። ኣብ ከምዚ ናትና ዓለም ዘሎ ብብዝሒ ኣብ ካልእ ትግርኛ ይኹን ካልኦት ቋንቋታት ናይ ኤርትራ ዝሰምዕ እቲ ናትካ ምስሊ ንኽፈልጥዎ ንማለት እየ። እቲ ኣብኡ ምብፃሕካ ብኸመይ በፂሕካ ኣነ ኣፍልጦ ስለ ዘለኒ ክንዓምቆ ኢና። ግን እቲ ናይ በዓል ክትጠቕሰለይ ፅናሕካ፣ ንኣብነት ናይ በዓል ኣልጀዚራ ክትዝክር ከለኻ ኣነ ኩናት ጥራይ እየ ዝዝክር ሓቢቢ። ንዓኻ ክርእየካ ከለኹ ብመንገድኻ ገይረ ከምኡ እየ ዝዝክር። ኣዝዩ ሰፊሕ ሸፈነ ኣብ ዓለም ካብ ዘለወን እየ። ናብኡ ንምብፃሕ ብቕዓት ጥራይ እዩ ዘድልየካ። ኣብተን ክትጠቕሰን ፀናሕካ፣ እስከ ተመክሮኻ ብዛዕባ ኣልጀዚራ ንገረና ሓቢቢ። ኦኬ። ናይታ ናታ ጥራይ ናይ ኣልጀዚራ ማለት እያ። ኦኬ፣ መጀመርያ ያ ካብቲ ዝሕዝን ነገር እዩ እቲ ዝበልካዮ። ኩሉ ሻብ እቲ ናይ ፖለቲካ ትንተና ኣብዚ ዞን ናትና፣ ብፍላይ ኣብ ኣፍሪቃ ድማ ኢንጀነራል፣ ኩሉ ሻብ ምስ ኮንፍሊክት ዝተኣሳሰረ እዩ። ስለዚ ሰብ ከይፈትወና ክእል ይኸውን። ኩሉ ሻብ ኣብ ግዜ ኮንፍሊክት ኢና ቅልቅልቅልቅል ንብል ኣብቲ መስኮት ናይ ቴሌቪዥን ማለት እዩ። ብሞያ ናይ ጆርናሊዝም ድማ "Bad news is good news" ዝብሉ። ሶ ብጣዕሚ ዘሕዝን እዩ፣ ግን እሱ እቲ ሞያና ማለት እዩ። ኣብቲ ናይ ጀዚራ እንድሕር ኮይኑ ሞር ኣነ ኣብ ብዙሕ ቻናላት ወይ ብዙሕ ናይ ጋዜጣታት እውን ሰሪሐ፣ ግን ምስ ጀዚራ ዝነበረኒ ርክብ ብልክዕ ክዛረብ እንድሕር ኮይነ ካብ 2005 ኣቢሉ ኸውን። ገና ተማሃራይ ከለኹ ኣብ ዩኒቨርሲቲ ኣልጀዚራ ቶክ ዝበሃል ሓደ ዌብሳይት ተገይሩ ነይሩ፣ ኣብ ኣልጀዚራ ቻናል ማለት እዩ። ነቶም ሓደሽቲ ጋዜጠኛታት ተስፋ ዘለዎም ንምምልማል ንምዕባይ ተባሂሉ ዝተገብረ ነይሩ ሽዑ ማለት እዩ። ብዙሓት ካብዞም ሎሚ ኣብቲ ስክሪን ንሪኦም ናይ ኣልጀዚራ ከም ናይ ኒውዝ ኣቅረብቲ ድዮም፣ ከም ዝተፈላለየ ፕሮግራማት እውን ሾው ዘቕርቡ ምሳና ዝነበሩ ሽዑ ኣብቲ ኣጋጣሚ እቲ እዮም ማለት እዩ። ኣልጀዚራ ቶክ ዝተጀመረሉ ግዜ ማለት እዩ፣ 2006 ኣቢሉ ኸውን። ካብ ሽዑ ጀሚሩ እቲ ሪሌሽን ናተይ ምዛ ቻናል እዚኣ ቀፂለ ፀኒሐ። ኣብቲ ዌብሳይት ናቶም aljazeera.net ዝበሃል እውን ኣርቲክልስ እንዳፀሓፍኩ፣ ብፍላይ ኣብ ካልቸር ዝተመርኮሰ፣ እቲ ሪሌሽን ብከምዚ እዩ ጀሚሩ። ሕጂ ኣብ ዘለናዮ ሰዓት ብልክዕ ምስታ ቻናል ተቆፂረ ኣይሰርሕ ኣብኡ እውን የለኹን፣ ግን ከም ተንታናይ ግን ኣብ ዝተፈላለየ ኣጋጣሚታት ይቐርብ እየ ማለት እዩ። ከምኡ እውን ናብተን ካልኦት ቻናላት ዘለዋ ማለት እተን ኢንተርናሽናል ቻናላት። ሶ ከም ዝመስል እቲ ሕጂ ዘለኽዎ ኣብ ዘለናዮ ግዜ ድማ ሞር ኣብቲ ፍሪላንሰር ኮይነ ስለ ዝሰርሕ ዘለኹ ምስ ሓንቲ ቻናል ጥራይ ተሓፂረ ኣይሰርሕን እየ፣ ምስ ብዙሓት ቻናላት እየ ዝሰርሕ ንምባል እየ። ንምንታይ ወሲድያ እሳ? ናትካ ንዓኻ ቀሊል እዩ፣ ንዓይ ግን ብዙሕ ስለ ዝኾነ ኣይትጥቀጠለይ። ናይ ኣልጀዚራ ተመክሮ እየ ድልየ። ምስ ብዙሓት ትሰርሕ ኢኻ፣ እተን ትሰርሐለን እውን ዋጋ ዘለወን እየ። ከምዚ ብዙሕ ቻነል ኣሎ፣ ግን ዋጋ ዘለዎ ኣሎ፣ ብራንድ ንብሎ ምሽ ኣለካ። ንባዕሉ እዚ ፍራንስ 24 ኣዋርስ ዝበሃሉ ብሙሉአን በቲ ናይ ቋንቋ ዓረብ ዘሎ ብክልቲኡ ዓውዲ፣ ብጋዜጠኝነትን በቲ ፖለቲካዊ ትንተና ኢኻ ትሰርሕ። እተን ካልኦት ክንድህስሰን ኢና፣ ግን እንታይ ደልየ ንእሽተይ ሓበሬታ ናብ ውልቂ ናትካ ኣይኮንኩን ኣትየ። ሕጂ ኣብዚ ግዜ እዚ ኣብዚ ናትና ናይ ኤርትራውያን መንፈስ እቲ ፖለቲካዊ ትንተና ዝበሃል ከም ዝቐለለ ዓውዲ ተወሲዱ፣ እቲ ፖለቲካዊ ትንተና ዝበሃል ብሳይንቲፊክ በቲ ንስኻ ተምሃርካዮ ዓውዲ ከመይ ኢኻ ትሪኦ ፖለቲካ ምትንታን ማለት ሓቢቢ? እዚኣ ብጣዕሚ ረዛን ሕቶ እያ። ቴንክ ዩ ስለ ዝሓተትካኒ። ንምንታይ ኣብ ኤርትራ ጥራይ ዘይኮነ ኣብ ብዙሕ ዘን ሃገራት ከባቢ ናትና ኩና ወላ ናይ ካልእ ዓለም እዚ ሶሻል ሚድያ ዝበሃል ካብ ዝመፅእ ካብ ዝፍጠር ናቱ ኦፍኮርስ ኣወንታውን ኣሉታውን ጎንታት ኣለዎ። ሶ እዛ ሞባይል ኣብ ኢድካ ክሳብ ዘላን ናብ ሰብ ክትበፅሕ ስለ ትኽእል ኣብ ዝኾነ ሰዓትን እዋንን ላይፍ ወፂኻ እቲ ናይ ፖለቲካ ምትንታን ዝበሃል ዓውዲ ስራሕ ናይ ስራሕ ዘይብሉ ሰብ ኮይኑ። ብዙሕ ሕጂ እዚኣ ይሰምዓ ማለት እዩ ኣብ ዝተፈላለየ ኣጋጣሚታት። ሓንሳብ ሓንሳብ ድማ እንታይ ይብሉካ፣ ፖለቲካ ዳ እንታይ ትምህርቲ ትልይዎ፣ ኩልና ፖለቲካ ንዛረብ እንዲና ንርዳእ እንዲና ዝብል ርድኢት ኣሎ። እዚ ግን እቲ ፖፑለር ዝኾነ ርድኢት እዩ። ኣብቲ ናይ ኣካዳሚክ እንድሕር መፂኻ ግን ኦፍኮርስ ፖለቲካ ትምህርቲ እዩ ጥራይ ዘይኮነ ወይ ንዓውደ ትምህርቲ እዩ ጥራይ ዘይኮነ፣ ታሽሙ ዘለዎ ኣብቲ ፊልድ ኣብቲ ውሽጢ ኣቲኻ ከማን ነናይ ዞን ነናይ ታሽሙ ዝተመደበ እዩ። ኣነ ንኣብነት ፖለቲካል ሳይንስ እየ ተማሂረ፣ ኣብኡ እውን ማስተሬት ዲግሪ ገይረ። ኣብቲ ግዜ እቲ ስፔሻሊቲ ናተይ ዝገበርክዎ ብዛዕባ ናይ US ስትራቴጂ ኢን ሆርን ኦፍ ኣፍሪካ ዝበሃል እዩ። ሕጂ ብቐጥታ ተንታናይ ናይ ፖለቲካ ጥራይ ዘይኮንኩ ናይዛ ዞን እዚኣ ሆርን ኦፍ ኣፍሪካ ትበሃል ዞን ናታ ተንታናይ እየ ማለት እዩ፣ እቲ ስፔሻሊቲ ናተይ ማለት እዩ። ሶ ዝኾነ ሰብ ጥራይ ኢንተርኔት ኮኔክሽንን ኣካውንት ኣብ ሶሻል ሚድያ ስለ ዝረኸበ ተንታናይ ክኸውን ብጣዕሚ ኣፀጋሚ፣ ናቱ ዋጋ ድማ እንዳኸፈልና ኢና ክሳብ ሕጂ ዘለና ማለት እዩ። ስለዚ እቲ ትንተና ሲ ናቱ ናይ ኣካዳሚ ኣመፃፅኣ ኣለዎ። ክትንትን ከለካ ድማኒ ስለ ዝመሰለካ፣ ስለ ደስ ዝበለካ፣ ስለ ምስ ናትካ ስምዒት ዝኸደ ኣይኮነን። እንታይ ደኣ ብዙሕ ክራይቴርያ ኣለዎ ንምባል ኢለ እየ። እቲ ክትንትን ከለካ ሳብጀክቲቭ ዝኾነ ነገራት ፈሊጥካ ኮምፔር ጌርካ ናይ ዝተፈላለየ ርእቶታት ብዙሕ ኢንፎርሜሽን ወይ ሓበሬታ ኣኪብካ እትገብሮ ስራሕ እዩ። ናቱ ካሪክለም ኣለዎ፣ ናቱ ኣካይዳ ኣለዎ፣ ናቱ ኣገባብ ናይ ኣካዳሚ ኣገባብ ኣለዎ። ስለዚ ቀሊል ነገር ኣይኮነን። ከምዚ ንሪኦ ዘለና ብላይፍ ብዙሕ ንከታተል ኢና። ሶ ናይ ፖለቲካ ትንተና እየ ክብሎ የፀግመኒ እዩ እሱ። እወ ኖ ኖ፣ ከምቲ መእተዊ ዝበልኩ ክእትወካ ከለኹ ንሳቶም ክመስሎም ይኽእል እዩ፣ ግን እቲ ዝሰምዖም ንክፈልጥ ኢለ እየ። እቲ ናይ ፖለቲካ ምትንታን ማለት ከመይ ደሊ ሕጂ እዚኣ ናይ ፖለቲካ ምትንታን እታ ዝበዝሐት ከም ዝበልካዮ ዝኾነ ተሲኡ መፂኡ ዋላ እውን ኣብቲ ዓውዲ ናይ ገዛእ ርእሱ ብቕዓት የድልዮ እዩ። ንትማሊ ምስ ሎሚ ንክልቲኡ ጋጭኻ ታሪክ ዘሎ፣ ጂኦግራፍ ዘሎ፣ ሕብረተሰብ ናይ ኩሉ ኣመዛዚኑ ርእስኻ ናይ ገዛእ ርእሱ ንፅባሕ ክርኢ ዝኽእል ኢኻ ፈጢርካ ነቲ ሕብረተሰብ ምንጋር እዩ እቲ ምትንታን ማለት እዩ። እንታይ ከማልእ ኣለዎ ሓደ ተንታኒ ፖለቲካ ሓቢቢ? እቲ ቀዳማይ ነገር እቲ ኣካዳሚክ ፍልጠት ኣሎ፣ እሱ ኣድላይ ኮይኑ ይስምዓኒ። ንምንታይ እንታይ እዩ ዘርእየካ እሱ ልክዕ ኣገባባት ናይ ትንተናን ኣካይድኡን ከመይ ከም ዝኾነ የርእየካ ማለት እዩ። ከም ልክዕ ይሓፅረካ ስቕ ኢልካ ብስምዒታዊ ነገር ከም ዘይትኸይድ ይገብረካ። እሱ ሎት ናይ ኣካዳሚክ ካሪክለም መንገድታት ዘርእየካ ኣሎ። እሱ ቀዳማይ ነገር ክህልወካ ኣለዎ። ካልኣይ ነገር ምክትታል ክህልወካ ኣለዎ። ፅቡቅ ጌርካ ብጥብቂ ትከታተሎ ኢሹ ክኸውን ኣለዎ። ኣነ ናይ ሆርን ኣፍሪካ ተንታናይ እንድሕር ደኣ ኢለ ኩሉ ኣብዚ ዞን እዚ ዘሎ ነገራት ክፈልጦ ክኽእል ኣለኒ። ፍልጠተይ ክዕመቅ ክኽእል ኣለኒ። ግዜ ብግዜ ድማ ክውስኽ ክፍትን ኣለኒ፣ ክከታተል ኣለኒ፣ ብዙሕ ከንብብ ኣለኒ። ምስ ናይዚ ዞን እዚ እሊት፣ ናይዚ ዞባ እዚ እሊት ድማ ኮኔክሽን ክህልወኒ ኣገዳሲ እዩ። ንምንታይ ኩሉ ሻብ ኣብ ፅሑፍ ጥራይ ኣይኮንካን ትረኽቦ፣ ኣብ ፐርሰናል ኮኔክሽን ፈጢርካ ትረኽቦ ኢንፎርሜሽን ብዙሕ እዩ። ኢሊት ክብል ከለኹ ናይ ኩሉ እዩ ማለት፣ ናይ ፖለቲካ ኢሊት፣ ናይ ካልቸር፣ ናይ ካልእ እቶም ሊቃን ዝበሃሉ ነቲ ሕብረተሰባት ናይዚ ከባቢ እዚ ክትንትኑን ክፈልጡን ክቅይሱን ክቅልሱን ዝኽእሉ ምስኦም እውን ፅቡቅ ሪሌሽን ክህልወካ ኣገዳሲ ኮይኑ ይስምዓኒ። ካብኡ ሓሊፉ ድማ እቲ ንባብ እዩ፣ ክተንብብ ክትክእል ኣለካ። ድሕሪኡ ዘሎ መቸም ይፈላለ እዩ፣ ሓደ ደረጃ ኣይኮነን። ኩሉ ከከምቲ ዘለካ፣ ንምንታይ ክንዲ እቲ ውሽጥኻ ዘሎ ኢኻ ተውፅእ። ሶ ኣብኡ ካልእ ድማ ናይ ፖለቲካ መርገፂታት ክህሉ ይኽእል፣ እቲ ናይ ሶሻል፣ ናይ ኢኮኖሚ፣ ናይ ካልእ ብዙሕ ነገራት ኣዋሲብካ ዝተፈላለየ ትንተናታት ሌቨል ናይ ትንተና ኣሎ። ግን እቲ መባእታዊ እዚ ነገር እዚ ክህልወካ ኣለዎ ብላኒ፣ እዘን ኣርባዕተ ነጥብታት ክህልዋ ኣለዎ። ያ፣ ቴንክ ዩ ሓቢቢ። ናብ ምንታይ ክኣትወካ ኣብቲ ቀንዲ ማለትሲ ሸረኽረኽ ዝብል ምሽ ንኣብነት ተፈጥሮ ኣሎ፣ ማይ ውዑይ ዝበሃል ምሽ ኣብ ዓድና ኣሎ። ኩሉ ሻዕ እቲ ማይሲ ውዑይ እዩ ኩሉ ሻዕ ተፈጥሮ። ሕጂ ስኻ ኣብቲ ናይ ፖለቲካ ዓውዲ ናይ ሆርን ኣፍሪካ ኩሉ ሻዕ ኩናት፣ ጥሜት፣ ዕግርግር ዘየቋርፀሉ ዞባ እዩ። ኣብዚ ዞባ እዚ ክትነብር ኣብኡ ነቢርካ ከዓ ንትማልን ሎምን ከይወዳእኻ ኣብ ካልእ ዓለም ተንተንቲ ዕረፍቲ ረኽቡ እዮም። ተንቲኖም ሓደ ነገር ውሑድ እቲ ዝመፅእ ሽግር ይውድእዎ ወይ ይዕወቱ ወይ ኣይዕወቱን፣ ሽዑ ሓድሽ እዮም ፅበዩ። ንስኻ ነቲ ተንተንካዮ ከይወዳእኻ ካልእ ሓድሽ እዩ ዝመፅእ። ካብ ዝተንተንካዮም ንስኻ ዝገመትካዮም እሞ ንስኻ ዝበልካዮም ዝኾኑ ኣጋጣሚታት ኣለዉ ዶ ሓቢብ? እወ፣ ምናልባት ጃህራ ከይመስል ግን ብዙሕ ኣለዉ። እወ፣ እሞ ከምኡ ስለ ጃህራ ኣይኮነን ሓቢብ፣ ነግረኒ እየ ደልየ ዘለኹ ኣነ ዝተፈፀመ ስለ ዝኾነ። I think ገለ ብዙሕ ነገራት ኮት ዘይበልክዎ ኣብዚ ዞባና ግን ብዙሕ ኣጋጣሚታት፣ ኣብ ዝተፈላለዩ ኣጋጣሚታት ዝፀሓፍክዎ ፅሑፍ ወይ ኣብ ቴሌቪዥን ወፅአ ዝተዛረብክዎ ነገራት ብልክዕ ዝመፀሉ። ንኣብነት እንድሕር ኣድላይ ኮይኑ ክንጠቅስ፣ ቅድሚ እዚ ኩናት ናይ ትግራይ ኣብ 4 ኖቨምበር ዝተኸፍተ፣ ቅድሚኡ ብ7 ወርሒ ኣቢሉ ኣብ ዝፀሓፍክዎን ኣብ ሓደ ናይ ሜድያ ዝተዛረብክዎን እቲ ኩነታት ናይ ኢትዮጵያ ናብ ኩናት እዩ ዝኸይድ ዘሎ። ኣብ መንጎ እቲ ፌደራላዊ መንግስትን እቲ ናይ ክልል መንግስቲ ናይ ትግራይ ኩናት ክኽፈት ከም ዝኽእል፣ ኩናት ተተኸፊቱ ድማ ዳይሬክትሊ እቲ ፌደራላዊ መንግስቲ ንህወሓት ወይ ንወያነ ከም ኣሸባሪ ቡድን ኢሎም ታሽሙ ክገብርዎም ምዃኖም ተቢለ ነይረ፣ ተተንብየ ነይረ ማለት እዩ። ንምንታይ እቲ ኩነታት ናብ ከምኡ እዩ ዝኸይድ ነይሩ። ስለዚ ክላሲፊኬሽን ገይሮም እዚኦም ቴሮሪስት እዮም ኢሎም ከፀጉዕዎም ይኽእሉ እዮም። ንዑ ዝመስል ድማ ኣብዚ ከባቢና ብዙሕ ከምኡ ዓይነት ስለ ንርኢ፣ ካብኡ ናብኡ ድሕሪኡ ዝመፅእ ዘሎ ድማ ነዊሕ ኩናት ምዃኑ ተዛሪበ። ኣጋጣሚ ኮይኑ ሕማቕ ኣጋጣሚ፣ ፅቡቅ ኣጋጣሚ ይኮነን ኦፍ ኮርስ። እቲ ኩናት ተፈጢሩ፣ እቲ ኩናት ልክዕ እተፈጥረሉ ግዜ ድሕሪኡ ድሕሪ 2 ወርሒ ድዩ ወርሕን ገለን ኣቢሉ መቐለ ኣብ ኢድ ፌደራላዊ መንግስቲ ዝኣተወትሉ ግዜ፣ ብዙሕ ምውዕዋዕ ኣብ ኣዲስ ኣበባ ኣብ ዝነበረሉ ግዜ ኣብ ኣልዓረቢያ ቻናል ተዛረብክዎ ዝዝክሮ ድማ እቲ ኩናት ኣየብቅዐን ተወዲኡ ዝበለሉ ኣብይ ኣሕመድ ማለት እዩ። ሕጂ እዩ ጀሚሩ። እቲ ናይ ብሓቂ ኩናት ዝበሃል ሕጂ እዩ ጀሚሩ። ነዊሕ ግዜ ዝወስድ ኩናት እዩ። ብዙሕ ድማ ዋጋ ክኽፈለሉ እዩ ኢለ ተዛሪበ ነይረ። ከምኡ ድማ ኮይኑ ኣይተወደአን እቲ ኩናት ኣብ መቐለ፣ ተደጊሙ ዓመት ፀኒሑ ድሕሪኡ ማለት እዩ። ኣብዚ ናይ ሕጂ እውን ናይ ኢትዮጵያ ጥራይ እንድሕር ደኣ ተዛሪብና ማለት እዩ። ኣብ ናይ ሕጂ እውን ብዙሕ ዝተፈላለዩ ኣርእስታት እንዳልዓልኩ ተዛረብክዎም ክሪኦም ከለኹ ሓንሳብ ሓንሳብ የሕዝኑኒ። ግን ድማ እቲ ሓቂ እቲ ፋክት ድማ እሱ ምዃኑ ክንርዳእ ክንክእል ኣለና። ከምኡ ብዙሕ ኣብ ካልእ እውን ዝተፈላለየ ግዜታት ከምኡ ዝኾነሉ ኣጋጣሚ ነይሩ። ንምንታይ እዚ ኣምፅእያ? ምእንታን እቲ ብቕዓት ከም ዘድልዮ ሰባት ክፈልጡ፣ ብፍላይ ኣብዚ ግዜ እዚ ከምቲ ኣይደግሞን እየ ዘእተናዮ፣ እቲ ፖለቲካዊ ትንተና ካብ እንዳ ሻሂታት እንድጅምር ዝኾነ ድውል ኣቢሉ መፂኡ ይነግረካ። ሽዕኡ ንእሽተይ ንዓኻ ሰምዐካ፣ ነቲ ሓደ ንእሽተይ ይሰምዖ ይነግረካ፣ ይትንትን፣ ሽዑ ክኸውን እዩ። ሰልችና ኣሎ ብኸምኡ ደኺምና ማለት እየ። ነብሱ ዝኸኣለ ዓውዲ እዩ ማለት ሲ ተፃዋታይ ኩዕሾን ኣሰልጣንን በበይኑ ርእስታት እዮም። ኩሎም ዝፃወቱ ነበሩ ሰልጠንቲ ይኮኑን። ናቱ ዝኾነ ሰንስ ኣለዎ ኢለ ስለ ዝኣምን ንክንትንትኖ ኢና። እንታይ ይብለና ሓደ ንዓይ ንዓኻን ዝፈልጥ፣ ኣነ ይፈርሖ እየ ዘረብኡ፣ ኩለን ዝበለን ይኾና እየን ስለ ዝበለን ሞዩ ኢኻ ብሎ ኣለ። እሱ ኢልዎ That's why የሕዝን ዝበልኩኻ ብዙሕ እዋ፣ ኣዕሩኽተይ ከምኡ እውን እዩ። ማሕሙድ ኢልዎ ይበለስ ክኸውን እዩ፣ በቃ ክኸውን ስለ ዝኾነ ክኸውን እዩ እምበር ንሱ ከምኡ ኣይደልን እየ ዝብሎ። ናብ ምንታይ ክኣትወካ ይከታተለካ እየ ብዙሕ ግዜ ኣብዚ ናይ ኢትዮጵያ ናይ ሶማል ብፍሉይ ከማን ከም ስፔሻል ዓዲሞም እዮም ፀዊዖም ነዚ ትንተናታት ክትህብ ዝዕድሙኻ ስለ ዝፈልጥ ማለት እዩ ሓቢቢ። ኣብዚ ትንተና ከይወፃና፣ ምክንያቱ እሱ ተደይ ተወዲኡ እቲ ሕብረተሰብ ናትና ናብኡ እንዲና ንመፅእ። ቀደም ከምዚ ከማኻ ዋላ ሕጂ እውን ኣብተን እንዳዓበያ ማሲ ናይ ሃገራት ኣዕራብ ቻነላት ርኢኻ ወይ እቲ ህዝቢ ምዕባሊኡ ብቕዓቱ መዚንካስ ውሑዳት ተንተንቲ ኢኹም ዘለኹም እሙናትካ፣ እሙናትን ውሑዳትን። ንሕና በቲ ብቕዓት ከይመፀ ሕጂ ከዓኒ ብዙሓትን ዘይእመኑን ተንተንቲ እዮም ተፈጢሮም። ነቲ ሞያ ዘለካ እምነት፣ ነቲ ምትንታን እየ ዝብለካ ዘለኹ ሕጂ። ምስ ሕልና ዝተሓሓዝ እዩ፣ ናይ ስምዒት ናይ ፖለቲካዊ ናትካ ሃይማኖታዊ ሃገርካ። ሕጂ ንኣብነት ኤርትራዊ ስለ ዝኾንካ ኣብ ናይ ኤርትራ ካብቲ ስምዒት ናይ ኤርትራ ወፂኻ ኢኻ ትትንትኖ ቦቲ ሞያ። ክሳብ ክንደይ እዩ እቲ እንታይ ኢኻ ትብሎ ኢቲክ ምሽ ንብሎ ኣሎ ኣብቲ ናይ ተንታኒ ኣገዳስነት ዘለዎ እሱ ሓቢቢ ካብ ረኸብኩኻ። እሱ ትቐንዲ ያሲን፣ ናይ ብሓቂ እንድሕር ደኣ ተሓታትነትን ሓላፍነትን ዘይብልካ እቲ ትሰርሖ ዘለካ ስራሕ ትንተና ዘይኮነ ናይ ፖለቲካ ፀወታ እዩ ክኸውን ዝኽእል። ስለዚ እቲ ቀንዲ ተሓታትነትን ሓላፍነትን ክህልወካ ክኽእል ኣለዎ። ኦፍኮርስ ቅንዕናን እቲ ናይ በቲ ኣካዳሚካዊ ኣካይዳ ንክትከይድ ድማ ማለት እዩ። ግን እቲ ቀንዲ ኣነ ዝመስለኒ ካብዚ ቁሩብ ኣብ ትገብሮ ኤርትራዊ ስለ ዝኾንካ ዲኻ ናይ ገለ ናይ ፖለቲካ ድርጅት ስለ ትኽተል ገለ ኣይዲዮሎጂ ትኽተል እንድሕር ደኣ ኮንካ ተንታኒ ክትከውን ብጣዕሚ ኣፀጋሚ እዩ። ንምንታይ ብስምዒትካ ኢኻ ክትትንትን፣ በቲ ናትካ ረብሓ ጎደሎን ዝያዳን እንዳረኣኻ እቲ እንታይ ከመይ ክትረብሕ ትኽእል ከመይ ንበይ ከምኡ ሕጂ ይርኢ እየ ኣነ። ከምኡ ብዙሕ ወላ ኣብ ቻናላት ወፂኦም ዝዛረቡ ተንተንቲ ብዙሓት ሓንሳብ ሓንሳብ እቲ ናይ ፖለቲካዊ መርገፂ ናቶም ወይ እቲ ናይ ኣይዲዮሎጂ ኣቃውማ ናቶም ኢንፍሉዌንስ ዝገብሮም እሞ ፀቕጢ ይፈጥረሎም። ሶ ናብኡ ገፆም ዝኸዱ ኣለዉ። ሕጂ እዚ ከምዚ ዓይነት ትንተና ከም ናይ ኣካዳሚ ትንተና ተባሂሉ ክቐርብ ኣይክእልን እዩ። እንታይ ይግበር? እዚ ናይ ፖይንት ኦፍ ቪው ኢሎም ክልተ ሰባት የምፅኡ፣ ካብ ክልተ ዝተፈላለዩ ናይ ፖለቲካ መርገፂ ዘለዎም ወይ ናይ ፖለቲካ እንታሽሙ ድርጅታት ዘለዉ ማለት እዩ። ሕጂ ፌስ ቱ ፌስ ክብሉ ክእሉ፣ እዚ ፀገም የብሉን። ግን እዚ እቲ ታሽሙ ኣይኮነን፣ እቲ ሻራ ዘይብሉ ትንተና ወይ እቲ ኣንደር ኮቴሽን ፍልጠታዊ ትንተና ንብሎ ኣይኮነን። እንታይ ደኣ ኮምፒቲሽን እዩ ኣብ መንጎ ክልተ ዝተፈላለዩ ናይ ፖለቲካ መርገፂ ዘለዎም። እቲ ሰብ ምእንቲ ሓዲኡ ንክመርፅ ተባሂሉ ልክዕ ከምዚ ናይ ኤሌክሽን ማለት እዩ። ኣብ ከምኡ ኣጋጣሚ ክትቀርብ ትኽእል። ከም ተንታናይ ግን ክትቀርብ ብጣዕሚ ኣብ ከምዚ ብከምዚ ክራይቴርያ ክትቀርብ ኣይትኽእል። ነብሱ ዝኸኣለ ከም ኣነ ክሪኦ ከለኹ ሲ ከምቲ ናይ መንፈሳዊ እምነት ናይ ገዛእ ርእስኻ ንሕማቕ ነገራት ንኸይትገብር ዝኽልኩሉኻስ ንስምዒትካ እንዳኸልከልካ ነቲ ሓቂ ትብድሆ ሞያ እዩ ተንታኒ። 100% yes። ያ፣ እንታይ ክብለካ ደልየ፣ ብሓፈሽኡ ማለት እዩ ኣብቲ ዝበልኩኻ እቲ ሆርን ኣፍሪቃ ንስኻ ጥራይ ካብ ትሳተፈሉ ሲ ከባቢ 10 ገለመልታት ዓመታት ኮይኑ ኣሎ። ንብምሉኡ ማለት ሽም ከይፀዋዕና እታ ዓድታት እንታይ እዩ እቲ ጠንቂ ናይዚ ኩሉ ነገራት ኢልካ ተኣምን ሓቢብ? እንታይ እዩ እቲ ጠንቂ? ኩናት ወረ ኩናት፣ ዕግርግር፣ ትምክሕቲ፣ ብድዐ፣ እዚ ናይ ፖለቲካ ናትናሲ ካብ ፖለቲካ ወፃእስ ካልእ ሽም ከምኡ ዓይነት ኢለ ዝብሎ እንታይ ኢልካ ትግምት? ከም ተመክሮ ነዊሕ እዩ ዘለካ ሓቢብ። ብሕፅር ዝበለ ብሓንቲ ቃል እንድሕር ደኣ ክንምልስ ኮና ዲሞክራሲ ስለ ዘየለ። ዲሞክራሲ እንተዘየለ ኩሉ ሻብ እቲ ሶፍት ነገር ናብ ሃርድ እዩ ዝቕየር። እቲ ብወረቐት ኣብ ሳንዱቅ ትቕየር መንግስቲ ክትቅይራ ብወረቐት ስለ ዘይትኽእል ክላሽን ክትሽከም ትግደድ ማለት እዩ። ኣነ ባይዘወይ ምስ ዕጡቕ ታሽሙ ኣይኣምንን እየ ብዙ፣ ግን ፖለቲካዊ ብሰላማዊ መንገዲ ክቕየር ኣለዎ እቲ ኩነታት ዝብል መርገፂ እዩ ዘለኒ። ግን ይርዳእኒ እዩ እቲ ሰብ ንምንታይ እዩ ክላሽን ክሽከም ዝግደድ ማለት እዩ። ንምንታይ ዲሞክራሲ ተደየለ ኩሉ ሻብ ኮንፍሊክት ከምዚ ዓይነት መልክዕ እዩ ዝሕዝ ማለት እዩ። ሰላማዊ ካብ ዝኸውን ናብ ግጭት ናብ ጎንፂ ይኣቱ ማለት እዩ። ስለዚ እዚ ሆርን ኦፍ ኣፍሪካ ዝበሃል ዞባ ዕድለኛ ኣይኮነን። ቀፃሊ እተን ኣብኡ ዝመፁ ስርዓታት ብዲሞክራሲ ዘይኣምኑ ስርዓታት ስለዝኾኑ ጥራይ። ንሶም ዝፈጠረዎ እዩ። ኦፍኮርስ። ሓደ ግን ክስታይ ዝበሃል ኣበሃህላ ኣሎ ካብ ረኸብኩኻ ንዕኡ ዝፈጥሮስ እቶም ኣህዛብ እዮም ዝብል ፍልስፍና ኣሎ። ነቲ ሕማቕ ይኹን ነቲ ፅቡቕ ሲ ነፀብራቕ ናይቲ ሕብረተሰብ እዩ ዝበሃል ኣበሃህላ ኣሎ። ንኣብነት ሲ ንማሕሙድ ፕረዚደንት ተጌርናካስ ንሕና ኢና ነፀብራቕ ናትና ኢኻ ዝበሃል ነገር ኣሎ። ድኽመት ናይቲ ሕብረተሰብ ዶ ኣይከውንን ሓቢብ? ንዕኦም ዝፈጥሩ ኦፍኮርስ እቲ ሕብረተሰብ ክፋል ናይቲ እንታሽሙ እንድዩ። ግን እዚ መዓስ ኢና ከምኡ ክንብሎ ንኽእል? እቲ ሕብረተሰብ ወይ እቶም ኣህዛብ መሰሎም ረኺቦም ንክመርፁ ዕድል ክረኽቡ ከለዉ ንዕኦም ክነሸክሞ ንኽእል ኢና። ዕድል ተዘይሃብናዮም ግን ዘይተመርፀ፣ እሶም ዘይመረፅዎ መንግስቲ ግን እሶም ክሽከምዎ እቲ ሓላፍነት ኣይከኣልን እዩ። ግን ኣብ ዲሞክራሲያዊ ወላ ብንእሽ ዝበለ ደረጃ ዲሞክራሲ ዘለዎ ሃገር እንድሕር ሃልዩ እሞ ከዓ እቶም ናብ ስርዓት ናብ ስልጣን ዝመፁ ድርጅታት ጥሩፋት ተኮይኖም ብዝኾነ መልክዕ ንዕኦም ነቕርቦ ነቐፌታ እንድሕር ደኣ ሃልዩ ናይ ህዝቢ ምርጫ እዮም፣ ህዝቢ ዝመረፆም እዮም ክበሃሉ ይኽእሉ እዮም። ህዝቢ ተደይመረፀ ግን እሱ ክሽከም ኣይክእልን፣ እቲ ታሽሙ ክሽከም ኣይክእልን። እወ ፅቡቅ፣ ፅቡቅ ገይረ ኣየብፃሕኩልካን መስለን። ንኣብነት ሲ ብኣብነት ተምፂና ናይ ኢትዮጵያ ሲ ኣብ ፖለቲካ ክነዕልል ኢለ ዘይኮንኩስ ምስቲ ሞያ ናትካ ዝተሓዝ እዩ። ክልተ ካብ ፖለቲካ ወፃእ ውልቃዊ ስምዒት ስለ ዝድግፎም ዘሎ እዮም ክህልዉ ክኢሎም ኢለ እየ ዝኣምን ኣነ። ኣባህላይ ተረዲኻ ኣለኻ? ናይ ብሓቂ ነቲ ህዝቢ እንድሕር ድግፎ ኮይኖም ንምንታይ ዝበኣሱ ኣለዎም ወይ ኩናት ዝፈጥሩሉ ንማለት ዘምፃኽዎ እዩ። ናብ ምንታይ ከእትዎ ካብቲ ዞባ ስለ ዘለኻ ናብቲ ናትካ ክኣቱ እንደ ክትውደአልና ካብ ረኸብናካ ብኣኻ ከዓ ስለ ዝውዳእቲ ናይቲ ኣፍሪካ ማለት እዩ። ጠንቂ ከምቲ ዘዕለልናዮ ዝተፈላለየ ናብኡ ኣይንዛረብን ኢና። ኣብ ሓደ እዋን ኣልጀዚራ ንኣብነት ምስኦም ስለ ትሰርሕ እየ ናትካ ቪው እየ ክሪኦ ደልየ። እዘን ንስኻ ሕጂ ኣልዓረብያ በለን ኩለን ዘን ንዓና ዝምግባና ሲ ድሕሪአን ካልእ ስለ ዘሎ እዩ ዝበሃል ነገር ኣሎ። ኣባህላይ ተረዲኻና? ፈጠርቲ ናታተን ሲ ከም በዓል ሲኣይኤ በሎ ወይ ገለ ተፈጢሩስ ፈጢረን ነቲ ገለ ዝበሃል ነገር ከመይ ትርእየን እየ ነዘን ማዕከናት ዜና ብሙሉአን ንስኻ ትሰርሐለን ሓይ ኣብቲ ተኣማንነተን ማለት እየ። ኦኬ፣ ሕጂ ዝኾነ ናይ ማዕከን ዜና ወይ ናይ ሜድያ ኣብ ናይ ኣረብ ወርልድ ጥራይ ዘይኮነ ኣብ ኩሉ ዓለም 100 ካብ 100 ነፃ እዩ ኢልካ ክትዛረብ ኣይትኽእልን ኢኻ። ዋላ ካብ ሲኤንኤን ጀሚርካ ክሳብ ካልእ ዘሎ ንታሕቲ ማለት እዩ። ዋላ ቢቢሲ ከማን ኣብኡ ክኣቱ ክእል። ኩለንተን ማዕከናት ዜና ኩሉ ሻብ ፀቕጢ ወይን ፅልዋ ወይን ተፅዕኖ ናይቶም ከፈልቲ ኣሎ ቀፃሊ። ንኣብነት ጀዚራ ናይ ቀጠር እያ፣ ናይ መንግስቲ ናይ ቀጠር እያ። ሶ ካብቲ መንግስቲ ናይ ቀጠር ዝደልዮ ብዙሕ ዝተፈልየ ወይን ፀረ ወይን ኣንቲ እቲ መንግስቲ ናይ ቀጠር ክትከውን ኣይትኽእልን እያ። ኦፍኮርስ ርዱእ እዩ። ናታ ግን ብዝሓሸ ደረጃ ዘለዋ ናይ ሜድያ ታሽሞ እያ ማለት እዩ። ከምኡ ኣልዓረብያ ብስዑዲ እያ ማለት እዩ። ሑራ ብኣሜሪካ፣ ዶቸ ቬለ ናይ ታሽሞ ናይ ጀርመን፣ ፍራንስ 24 ናይ ፍራንስ፣ ኩለን እዚአን በቲ መንግስትታት ዝምወላ እየን። ወላ ፍራንስ 24 ናይ ፍራንሳ ማለት እዩ። ስለዚ ፅልዋን ተፅዕኖን ናይ መንግስታት ኣለዎም። እቲ ደረጃ ግን ይፈላለዩ ናይ ታሽሙ። ሕጂ ከምቲ ናይ ሳልሳይ ዓለም ኣይኮነን፣ ከምቲ ናይ ከምዚ ግበር ኣይትግበር ዝበሃል ነገር የለን። ግን ካብኡ ናብኡ እቲ ዘቕርብኦ ትሕዝቶ ካብቲ ኣቕዋም ናይተን መንግስታት ወይ ናይተን መወልቲ ብዙሕ ዝፍለይ ኣይኮነን፣ ወይ ፀረ እሱ ዝኸይድ ኣይኮነን። ንማልባሽ ግን ዝተወሰነ ደረጃ ኣሎ እቲ ዲሞክራሲ ወይ ድማ እቲ ናይ ርእይቶ ነፃነት ማለት እዩ። ስለዚ ብከምዚ ክሪኦ ክእል። ካብ ቻናል ንቻናል ድማ ዝተፈልየ እዩ። ሓቂ ሓይሽ ኣብ እዋናት እውን ይፈላለ እዩ። ኣብ ገለ እዋናት ሓደ ክልተ ቻናላት ደሓን ዝኾነ ናይ ናፅነት ታሽሙ ትርኢ የለን። ሽዑ ዝኾነ ኮንፍሊክት ምስቶም መወልቲ ክፍጠር ከሎ ድማ ምስ ካልእ ሃገራት ቁሩብ ይትሕትን ኣፕ ኤንድ ዳውን ዝኾነ ታሽሙ እዩ። ሕጂ ንኣብነት ኣብ መንጎ ቀጠርን ስዑድን ዝነበረ ኮንፍሊክት ኦልሞስት ስዑዲ ጥራይ ኣይኮነን፣ ስዑድን ካልእ ኣርባዕተ ሃገራት ነይረን፣ ባሕሬን፣ ኢማራት፣ ግብፂ፣ እዚአን ሓደ ልፍንቲ ገይረን፣ በቲ ካልኣይ ክንፈ ድማ ቀጠር፣ ኢራን ነይራ ምስኣ፣ ወይ ካልኦት ሃገራት ነይረን እውን ምስኣ፣ ክልተ መሓውር ኮይነን ማለት እዩ። ኣብዚ ክልተ ዘሎ ዝፍጠር ነገር ኮንፍሊክት ኣብኡ እቲ ሜድያ ብጣዕሚ ይፅለው እዩ። ኣብ ገለ ጎንታቱ ነፃነት ይረክብ ማለት ናይ ቀጠር ሜድያ ንስዑዲ ኣፉ መሊኡ ክነቅፍ ይኽእል፣ ንባሕሬን ከምኡ እውን ንግብፂ ንኻልእ። ኣብቲ ናይ ቀጠር ግን ክንድኡ ናፅነት ክህልዎ ኣይክእልን እዩ። ሕጂ እቲ ኮንፍሊክት ንባዕሉ ዝፈጥሮ ኣድቫንቴጅ ኣሎ። ተመሊሶም ሰላምን ስምምዕን ምስ ገበሩ ብዛዕባ ስዑዲ ብዙሕ ኣልጀዚራ ኣይትዛረብን እያ። ስለዚ እቲ ጌም ይረኣየካ እዩ። እቲ ፅልዋታትን ተፅዕኖታትን ናይቶም መንግስታትን ናይቶም መወልትን ኣሎ። ክሳብ ክንደየናዩ ካብ ደረጃ ናቱ ይፈላለዩ። ምስቲ ግዜ ምስቲ እሹ እንዳተፈላለየ ዝመፅእ ማለት እዩ። ስለዚ ዝተወሰነ ናይ ናፅነት ታሽሙ ኣሎ፣ ዕድላት ኣለዉ። ኣሎ፣ ከከም ኩነታቱ ተረዲእኒ። ናብ ምንታይ ከፅብበካ ክንወርድ ንዓና ስለ ዘገድሰና እዚ ናትና ከዓ ንሕና ክንከስበካ ስለ ዝደለና፣ ብዙሓት ምሳይ ዝሰማምዑ በቲ ናትና ናይ ሃገር ናይ ውልቃዊ ኤርትራ ትበሃል ኣብዚ ዲያስፖራ ብፍላይ ብቑዓት ፖለቲካ ተንተንቲ የብልናን ምህላው ዘይኮነ የብልና እዮም ኢሎም ዝድምድምዎ። ንኣብነት ከማኻ ኣለዉ ንኻልእ ዓለም ዝጥቀሙሎም፣ ግን ኣብቲ ናትና ዓውዲ ኣብታ ናይ ሃገርና ትበሃል ማለት እየ። ነዞም ዝትንትኑ ክስቶን ክስቶን ዘይኮነሲ ከመይ ኢኻ ትግምግሞም በቲ ብቕዓት ናትካ ናብኡ ነዊሕ ተመክሮን ትምህርትን ስለ ዘለካ? ክግምግም እኳ ብጣዕሚ የፀግመኒ፣ ግን ኣለዉ ይብል ኣነ። ኣብ መልሲ ናተይ ኣለዉ፣ ውሑዳት ክኾኑ ይኽእሉ ግን ኣለዉ። ብጣዕሚ ብትግሃት፣ ብተገዳስነት፣ ብቅንዕና፣ ብፍልጠት ዝትንትኑ ግን ውሑዳት እዮም። ኣብቲ ዘሎ ናይ ሶሻል ሚድያ ብዝሕን ዕግርግርን ክረኣዩ ኣይክእሉን ይኾኑ፣ ብልጭ ክብሉ ኣይክእሉን ይኾኑ። ንምንታይ ካብቲ ዘሕዝን ነገር ኣብዚ ናይ ሎሚ ዓለም ኣብዚ ናይ ሶሻል ሚድያ ሪቮሉሽን ዘለወሉ ግዜ ኩሉ ሻብ እቲ ኣብቲ ላዕሊ ዘንሳፍፍ ኣብቲ ላዕሊ እቲ ማዕበል እትረኽቦ እቲ ዝፈኸሰ ነገር እዩ ኩሉ ሻብ ነው። ወላ ኣብ ናይ ባሕሪ ወላ ኣብ ናይ ኦሸን ክንሪኦ ከለና ወረቐት ተደርቢኻያ ውሽጢ ትኣትውን እያ፣ ኣብ ላዕሊ እያ ተንሰስፍ። ስለዚ እንታይ እያ ፎካስ ስለ ዝኾነት እዩ። እቲ ማዕደንን እቲ ወርቅን እቲ እንታሽሙን ኣብ ባሕሪ ተደርቢኻዮ ግን ታሕቲ እዩ ዝወርድ። ሕጂ እቶም ከምኡ ዘለውና ኣለውና ዝብሎም ኣነ ብጣዕሚ ዝኣምነሎም ብጣዕሚ ዘኽብሮም ዘድንቆም ሰባት ኣይረኣዩን እዮም። ኣብቲ ማዕበል ውሽጢ እዮም ዝተርፉ። እቶም ብላዕሊ ንሪኦም ዘለና ድማ እቶም ዝፈኸሰ ኣራእያን ዝፈኸሰ ናይ ፍልጠት ዘለዎም ሰባት እዮም ዝቆፃፀርዎ ነቲ ሜድያ ማለት እዩ። ስለዚ ኩሉ ሻብ ድማ እቲ ፎኪስ ነገር ድምፁ ዓቢ ድምፂ እዩ ዘለዎ። That's why ኣይንሪኦምን ኢና እቶም ናትና ተንተንቲ ንብሎም። ግን ኣለዉ ውሕዳት ወላ ይኹኑ። ኣነ ምስ ገለ ካብኦም ብጣዕሚ ካብኦም ዝመሃር ሰባት ኣለዉ። ከምኡ ዝብሎም ድማ ኣነ ኣብ ከምዚ ብጣዕሚ ዝሓፍረሉ ኣጋጣሚ የለን። ሓደ ሰብ ዊን ዘብለሉ ዝከፈሉ ኣጋጣሚ የለን። ሓደ ሰብ ክሰምዖ ከለኹ ፅቡቅ ትንተና ክህብ፣ ዘዕግብ ትንተና ክህብ ከሎ ዳይሬክትሊ ወላ ኣይፍለጦ ብፌስቡክ ድዩ ብዝኾነ ናይ ኣካውንት ናይ ሶሻል ሚድያ ድዩ ልኢኸ ብጣዕሚ እየ ዘድንቐካ፣ ካባኻ ብዙሕ ተማሂረ ይብል እየ። ብዙሓት ሰባት ብከምኡ ኣጋጣሚ ከማን ተፋለጥክዎም ኣለዉ ማለት እዩ ኤርትራውያን። ከምኡውን ኢትዮጵያውያን ካልኦት ናይዚ ከባቢና ንምንታይ ኣብዚ ናይ ሆርን ኦፍ ኣፍሪካ ከባቢ ዘለዉ ብጣዕሚ ፅቡቅ that's why እየ ዝብለካ ነይረ። ምስቶም ኢሊት ፅቡቅ ኮኔክሽን ክህልወካ ኣለዎ ገለ ዝብለካ ዝነበርኩ። ምስ ናይ ኢትዮጵያውያን እውን ከምኡ ርክብ ኣለኒ። ፅቡቅ ዝኾነ ሓደ ግሩፕ ኣለና፣ ኢትዮ ኤርትራን ኢንቴሌክቹዋልስ ግሩፕ ዝበሃል። እቶም ተንተንቲ ናይ ኢትዮጵያ መብዛሕቶም ኣብኡ ኣለዉ። ዋላ እቶም ኣክቲቪስትስ ዝበሃሉ ዓበይቲ ኣክቲቪስትስ ዝበሃሉ ኢትዮጵያ ኣብኡ ኣለዉ። ገሊኦም ሕጂ ሚኒስትራት ኮይኖም ኣብዚ ሓድሽ መንግስቲ ማለት እዩ። ሕጂ ከምኡ ዓይነት ፅቡቅ ትንተና ዝህቡ ናይ ኢትዮጵያ እውን ናይ ሶማሊ ኣብ ናይ ጅቡቲ ኣብ ናይ ካልእ ከምኡ ዓይነት ኣለዉ ማለት እዩ። ግን ኩሉ ሻብ ዋላ ኣብቲ ናይ ኢትዮጵያ እውን እንተሪእናዮ ከምኡ እዩ። ኩሉ ሻብ ንሶሻል ሚድያ ዝቆፃፀሩ ዘለዉ ወይ ነቲ ቶክ ሾውስ ኣብቲ ናይ ኦንላይን ዝቆፃፀሩ እቶም ብጣዕሚ ፎኪስ ታሽሙ ዘለዎም እዮም። ያ ንኣብነት ማሕሙድ ብቕዓት ኣለዎ ገለገለ ኣይሰምዓካን። ንኣብነት እየ ዝብለካ ኣብዚ ናትና ዓለም ክትፅውዖም ፅናሕካ ኩሎም ኢትዮጵያውያን፣ ዋላ ሱዳናውያን ዋላ ገለ እቶም ዝዛረቡ ሙሉ መዓልቲ ፀርፊ ዝሕውሱ፣ ብድሕሪኡ ዝሓርቁ፣ ድሌቶም ብሉ፣ ሻሂ ይሰትዩ፣ ሸቓቂ ይኣትዉ፣ ይገርሙካ። ንዕኦም ከዓ ሰምዖም ሰብ። ንኣብነት እቲ ህዝቢ እንታይ መሲልካ ያሲና? ኣብዚ እቲ ሰማዒ፣ እቲ ኦዲየንስ፣ እቲ ተኸታታሊ ፈሎው ዝገብሮ እቲ ዝደልዮ ክሰምዕ ስለ ዝሰምዕ ዝደሊ እዩ። እቲ ክሰምዖ ዝደሊ እዩ ዝደሊ እምበር ትንተና ኣይኮነን ዝደሊ፣ እቲ ፍልጠት ኣይኮነን ዝደሊ። ኣነ ክሰምዖ ዝደሊ ጥራይ እንድሕር ደኣ ክሰምዕ ክኢለ፣ እቲ ከምኡ ናተይ ስምዒት ዝሕልወለይ ጥራይ ከደንቕ ዝኽእል ማለት እዩ። ኣብኡ እዚ ሕጂ ዝበልናዮ እዚ ዓለም ዘምፅኦ ናይ ቴክኖሎጂ ቀደም ዋላ ኣብ ገዛውቲ እኮ ተንታኒ ነይሩ እዩ፣ ንኣሽቶ ከለና ንሕና። ሓደ ትንትነልካ በቃ ናይ ስፖርት ጥራይ ኣሎ፣ ችቸሮ ውዒሉ መፅእ ገለ ንዑ ኢኻ ትኣምን። ናይ ፖለቲካ ከዓ ጋዜጣ የንብብ ገለ የንብብ ካብ ኩስቶም ፅያ ኢሉ ገለ ተኣምኖ ኣለካ። ብቕዓቱ ከማንሲ ፕሮፌሽናል ኣይኩን ግን በታ ናይ ንኡስ ኣእምሮኻ ኣለዎ እሱ። ሎሚ ከምኡ የለን። ፊልምታት ከማን ሪኦም ወፂና፣ ካብ ፊልም ወፂና ናይ ኢንድያ ዝትርጉሙልና ነይሮም ነው። ብዝኾነ ሓባይብና ናብ ዝኾነ ከይተብሉ ክንምለስ ኢና። ምስ ሓደን ብሉፅን ኣዝየ ዘኽብሮን ዝፈትዎን ኣዚና እንድነቐሉ ሓውና ማሕሙድ ኣሕመድ ክንምለስ ኢና ናብ ዝኾነ ማይ።